ኣቤል ምስግና፣ ኣቤል ምስግና ብኣሚር ኢማም ተቐዲሙ ኣሎ። ሕጂ ኣብ ኩርባ ኣቤል፣ ኦ፣ ኣቤል ምስግና ምስ ኣሚር ኢማም ተጋጭዮም ኣለዉ። ኣቤል ምስግና ውድድሩ ክቕጽል እንከሎ፣ ኣሚር ኢማም እውን እግሪ እግሩ ምስ ሙሉጌታ ሃይለ ብምዃን ኣብ ምኻድ ይርከቡ ኣሎ። ኣብ ኩርባ ናይ ምግጫው ሓደጋ ኣጋጢሙ ኣሎ። ከምዚ ትዕዘብዎ ዘለኹም ክልቲኦም ነዚ ጽቡቕ ዕድል እዚ ከሲሮምዎ ኣለዉ። ስለዚ ንዮናታን መብራህቱ ጽቡቕ ዕድል ተራኺቡ ኣሎ። ዮናታን ዳርጋ ናብ ምዕዋቱ እዩ ዝመስል ዘሎ። ካብዛ እንተ ደኣ ወዲኡ ብኻልኣይ ደረጃ ይስዕቦ ኣሎ። በዚ ንዕዘቦ ዘለና ዮናታን መብራህቱ ኣብ ምምራሕ ይርከብ ኣሎ። ካልኣይ ቴድሮስ ባየዝጊ፣ ሳልሳይ ኣቤል ምስግና ይርከብ ኣሎ። ራብዓይ ድማ ሙሉጌታ ሃይለ፣ ሓምሻይ ኣሚር ኢማም ይርከብ ኣሎ። ውድድር ኣብ ምውዳእ ይርከብ ኣሎ። ዮናታን መብራህቱ ድማ ዕዉት ናይዚ ውድድር እዚ ኮይኑ ኣሎ። ብካልኣይ ደረጃ ዘሎ ቴድሮስ ናይዝጊ እዩ። ልዑል ግምት ዝተዋህቦ ውድድር 1600 ሲሲ ኣብ ምዝዛም ይርከብ ኣሎ። ዮናታን መብራህቱ ዕዉት ናይ ዝኾን ከሎ፣ እግሪ እግሩ ስዕብ ነበረ ቴድሮስ ናይዝጊ ድማ ብዘይተፈልጠ ምኽንያት ካብዚ ውድድር እዚ ዘልሓጥ ወይ ድማ ድሕር ክብል ብምኽኣሉ፣ ሕራይ ዝኸበርኩም ተዓዘብቲ፣ ከምዚ ክትከታተሉ ዝጸናሕኩም ናይ 1600 ሲሲ ቢ ድማ ወይ ካርቡራተር ኢልና ንጽውዖ ኣብ ተዛዚሙ ኣሎ። ቀዳማይ ናይዚ ውድድር ዮናታን መብራህቱ ኮይኑ ተዓዊቱ ኣሎ። ብኻልኣይ ደረጃ ድማ ምስ ኣሚር ኢማም ሰጋጭዋ ኣቤል ምስግና ካልኣይ ብምዃን፣ ከምኡ ድማ ልዑል ደገፍ ወይ ድማ ደገፍቲ ዘለዎ ሙሉጌታ ሃይለ ሳልሳይ ኮይኑ ኣሎ። ኬብሮን፣ 1600 ሲሲ ከመይ ነይሩ? ሓፈሻዊ ግምጋም ክሃበኒ። 1600 ሲሲ ብጣዕሚ ሓያል ጸወታ ነይሩ። ናይ ኢሳያስ ተወልደን ናይ በረኸት ኣርኣያን ብዘይ ምውዓለን እተን መኻይን እውን ቁሩብ ነቲ ጸወታ ዛሕትል ኣቢልዎ ነይሩ። ምኽንያቱ ኩሎም ተኣኻኺቦም እዮም እቲ ጸወታ ዝምቅር ነይሩ። ግን ብጣዕሚ ጽቡቕ ተወዲኡ። ኣብዚኣ መወዳእታ ድማ ንኣሚር ዘጋጠሞ ሓደጋ፣ ንሳ ኸኣ ንቴድሮስን ንኣሚርን ዘጋጠሞም ሓደጋ ኸኣ ብጣዕሚ ሕማቕ ነይራ። ብሓፈሽኡ ግን ብጣዕሚ ጽቡቕ ተወዲኡ። ብፍላይ ኣብ ወዲ ጠበቓን ኣሚርን ዝነበረ ህልኽ ከመይ ትገልጾ ብቴክኒክ ኣርኣያኻ? እወ፣ ኣሚር ኣብዛ ታሕተወይቲ ኣንጎሎ እንዲ ሓሊፍዎ፣ ኣብዛ፣ ምኽንያቱ ምስ ቴድሮስ ናይዝጊ ስለ ዝተሃላለኸ ኣቤል ምስግና፣ ኣሚር ድማ ነቲ ዕድል ረኺቡ ሓሊፍዎ። ግን ኣብታ ላዕሊ ናይ ኣሚር ኮላታ ቦታ ግን ኣቤል ምስግና ከሕልፎ ኣይከኣለን። ሕጂ ቴክኒካሊ ድማ ብኡ ተጓኒጸን ተን ክልተ መኪና ማለት እዩ። ስጋ ሕጂ እኮ ቀሪብና ስለ ዘይረኣናየን እንታይ ሓደጋ ወሪደን ኣብ ነብሰን ኣይረኣናየን ኣለና። ግን ቴክኒካል እውን ዳንነት ነቲ ቪድዮ ሪኦም እዮም ክውስኑ ማለት እዩ። መን ተበዲሉ፣ መን ፈጺሙ። ሕጂ ብዓይንና ኢና ንምስክር ዘለና። ይኹን እምበር እስከ ብዛዕባ ሙሉጌታ ሃይለ ብዙሕ ክንዛረብ ንኽእል ኢና። እዚ ተቐዳዳማይ እዚ ካብ ኣሃዱ እዩ መጺኡ፣ ነታ ኮፍ ኣቢሏ ዝነበረ ማኪና እዩ ዝወዳደር። ሳልሳይ ተርታ ድማ ሒዙ ኣሎ። እስከ ምስቲ ዘለዎ ብዝሒ ቲፎዞን ካልእን ብምንጽጻር ሙሉጌታ ዘንጸባረቖ ብቕዓት ብቴክኒክ ከመይ ንሪኦ? ሙሉጌታ ሃይለ ናይ ቀደም ተቐዳዳማይ እዩ። ብጣዕሚ ምኩር እዩ። ሰብ እውን ብዙሕ ቲፎዞ ኣለዎ። ነዛ ኮርሶ እዚ እውን ሓቅኻ ካብ ቦትኡ መጺኡ እዩ ዝሳተፋ ዘሎ ነዛ ኮርሶ። ከምዚ ዝተሳተፎ ድማ ናይ መዓልቲ ዘውዓለካ እዩ ኩሉ ግዜ። እምበር ከምቲ ዝረኣኻዮ ዝመርሓ ዝነበራስ ሓምሻይ ነይሩ ቦትኡ። ግን ቴድሮስ ናይዝጊ ቦትኡ ብምውድኡ ስለ ዘይከኣለ እታ መኪና ናብ ሳልሳይ ክትመጽእ ኽኢላ እምበር ራብዓይ ሓምሻይ ውዒሉ ከም ዝረኣኻዮ። እታ መኪና 1300 እያ። እተን 1300 ስለ ትብርትዐን ግን ብፍቓዱ ምስ 1600 ካርቡራተር ክጎይ ኢሉ ዳርጋ ሓሙሽተ ሽዱሽተ ኮርሶ ገይሩ ኣሎ ምስ 1600 ካርቡራተር። ብጣዕሚ ጽቡቕ ውጽኢት እውን ኣለዎ። ሕራይ ናይ ኣሚር ኢማም እስከ ንግለጾ። እዚ ተቐዳዳማይ እዚ ጽቡቕ ኣፍልጦ ኣብ ማኪና ከም ዘለዎ እዩ ዝግለጽ። ይኹን እምበር ምስቲ ነዊሕ ዓመታት፣ ነዊሕ ኣዋርሕ እዚ ውድድር እዚ ዘይምክያዱ፣ ሕጂ ድማ ድሕሪ ነዊሕ ኣዋርሕ ምክያዱ ዘርኣየና ብቕዓት ከመይ ትግምግሞ? እወ፣ ኣሚር መኪንኡ ብጣዕሚ ጽብቕቲ እያ፣ ይከናኸና እዩ። ወላ እታ መኪና እውን ሓዳሽ ክትብላስ ኣይተጸግመካን እያ። ግን ኣሚር ከኣ ኩሉ ግዜ ጸዋውትኡ ቀስ እንዳበለ፣ ቀስ እንዳበለ፣ ከምቲ ኩሉ ግዜ ንሪኦ ናይ ኣሚር ጸወታ ማለት እዩ፣ ጽቡቕ ጸወታ እዩ ኸረይ። ሎመዓልቲ እውን ምስ ቴድሮስ ናይዝጊ፣ ምስ ኣቤል ምስግና፣ ምስ ሸቃ ማለት እዩ። ምስ ሸቃ። ጽቡቕ ጸወታ ከርኢ ኢሉ ወላ እንኮ ተሓሰቦ፣ ጽቡቕ ኣብ ሳልሳይ ቦታ ምምራሕ እንዳሃለዎ ከሎ ግን እዛ ሓደጋ ኣጋጢማቶ። ሕጂ እንታይ ንሓስብ ኣለና ንሕና? ኣሚር ኣብቲ ጸወታ ተዝውድእ ነይሩሲ ከመይ ምስ ኮነ ምስ ቴድሮስ ኣቤል ከርክቦም ገለሲ ብጣዕሚ ጽቡቕ ነይሩ ጸወታ፣ ግን ኣይ መኪንኡ ብምግጫዋ ቦታ ክዝሕል ክኢሉ። ምኽንያቱ ካብቲ ዝነበረቶ ፖዚሽን ኣንሸራቲታ እታ መኪና። ስለዚ እወ፣ ኣሚር ከምቲ ዝተጸበናዮ ጸወታ ከርእየና ኢልና ዝሓሰብና በቲ ዘጋጠሞ ሓደጋ ከየርኣየና ወጺኡ ማለት እዩ። ሕራይ ዝኸበርኩም ተዓዘብቲ፣ ከምዚ ትከታተሉ ዘለኹም ናይ መወዳእታ ሲሲ ወይ ድማ 2000 ሲሲ ከምኡ ቱርቦ ዝዓጠቓ መኻይንን ኣብ መወዳደሪ መስመር ዝርከባ ዘለዋ ድሮ ሸሞንተ ተቐዳደምቲ ኣብ መስመር መበገሲ ይርከቡ ኣለዉ። ሕጂ ኣብ ጥቓይ ነባር ተቐዳዳማይ ዝነበረ፣ ሕጂ ድማ ኣብ ሞያ መካኒክ ነዊሕ ዓመታት ዝሰርሑ ኣቦ ጂጂ ኣብ ጥቓይ ይርከቡ ኣለዉ። ከመይ ኣሎ? ወልደ ሚካኤል ጂጂ፣ ጂጂ። ከመይ ጠና? ጽቡቕ። ከመይ ረኺብኩሞ እዚ ውድድር? ጽቡቕ፣ ብጣዕሚ ጽቡቕ። ብጣዕሚ ጽቡቕ እዩ። ብጣዕሚ ጽቡቕ እዩ። ውድድር መኪና ናብ ወለዶታት ይሰጋገር ኣሎ። ድሮ ወድኹም እውን ኣብ ናይ 1000 ሲሲ ኣላይ ክወዳደር ጸኒሑ። ከመይ፣ እንታይ ዓይነት ምድላዋት ኣካይድኩምሉ? እስከ ከም ኣቦ፣ ከም ነባር ተቐዳዳማይ፣ እንታይ ዓይነት ምድላዋ ብስነ ኣእምሮ ኣብታ ማኪና እውን ዝነበረኩም እጃም እንታይ እዩ? ብዛዕባ ናይታ ማኪና ናይ ሞዲፊካር ናይ ባትላሜራ ስለ ዝኾነ ናይ ሜካኒኮ ግና ብዘለዎ ገይሩ እንዳሰርሐ እዩ እዚ ጉዳይ እዚ ሳይ ገይሩ። ንሕና ግና ከም ባትላሜራ ግና ኣጋጣሚ ወደይ ንእሽተይ ነይሩ፣ ሞዲፊካር ዝገበርናዮ ኩሉ ብዙሕ ነገር እዩ ተገይርላ። ስለዚ ኣነ ጽቡቕ እዩ እየ ዝብል። ድሮ እዚ ውድድር ኣይተወደአን ዘሎ፣ ገና ናይ 2000 ጽበየና ኣሎ። እወ። ዛጊት ካብ ዝረኣኹምዎ ካታጎሪ ኣየናይ መሲጡኩም? ኣነ ሕጂ እዛ ሕጂ እዛ ተወደአት እያ ናይ ሚለሰይ ምስ በዓል እዞም ኤንዞ ክሳይ ዘለዋ ክሳይ ገራ ግና ሪኢኻ ኣብቲ መወዳእታ ሓንቲ ካብዚኣ ሓንቲ ኩርባ ብተርፎ ማኪና ክትባላሸ ከላ ቁሩብ ስማዓካ እምበር ብጣዕሚ ጽቡቕ። ኣብ ናይ እዚኣ እያ እታ ዝበለጸት። እዚኣ ሕጂ ካብዚኣ ዝበለጸት እዚኣ ክንርኢ ተስፋ ገብር። ናይ ቀደም ተቐዳደምቲ ዝነበሮም ብልጫ ኣብዚ ሕጂ እዋን ዘለዉ መንእሰያት ተቐዳደምቲ ዘለዎም ሃጓፍ ወይ ድማ ጉድለት እንታይ ትብሉ ንስኹም? እዚ እኳ ብዙሕ ሳይ ኣይኮነን። እዚአን ዝተመሓየሻ ማካይን ብተፈጥሮአን እዮም። ንሕና ግና ካብ በዓል ኦቶሸንቶ ሽንኳንታ፣ ሴቼንቶ እንዳገበርና ኢና፣ ሞዲፊካረ ጌርና፣ ስታይ እንዳገበርና ኢና ንኸይድ ኔርና። ስለዚ ኣብቲ ናይ ቀደም ሞዲፊካር እናገበርካ ክትከይድ ከለኻ ይስምዓካ ንዓኻ፣ ንነብስኻ። ኣነ ንነብሰይ እታ ማኪና እቲኣ ዝገበርክዋ ስጋዕ ሕጂ ይስምዓኒ። ደስ ይብለኒ እቲ ስራሕ ተሰሪሓ ስለ ዝኾነት፣ ብኢድ ስለ ዝተሰርሐት፣ ብደገ ተሰሪሓ ድመፀት ዘይኮነሲ ብኣና ኣብ ዓድና ተሰሪሓ ስለ ዝተሰርሐት ብጣዕሚ ደስ ይብለኒ ኣነ ነይሩ ኣብተን ናይ ቀደም። ሕጂ ኣነ ይቆርር ከመይ ተልካኒ፣ ካብቶም ምሳይ ዝነበሩ ተወዳደርቲ ዋላ ብዙሓት የለውን። እውነት ክልተ ኣለዉ፣ ካልእ ዋላ ሓደ የለን። ኣነ ቁሩብ ይቆርረኒ፣ እቶም ብፆተይ እታ ስለ ዘይርኢ፣ ስለ ዝኾነ፣ እንታይ ይገብረኒ። ውድድር ማኪና እንተ ደኣ ኢልና ቅልስ ናይ ተቐዳደምቲ ጥራሕ ኣይኮነን፣ ናይ ሰብ ጋራዣትን እዩ እናተባህለ እዩ ዝጥቀስ ዘሎ። ስለዚ እዚ ኣብ ቁጠባ ሃገር ከምኡ ድማ እተን ማካይን እውን ኣንቲክ ወይ ድማ ናይ ቀደም ምስ ምዃነን ዘለዎ ረብሓ ብዓይንኹም ከመይ ትገልፅዎ? ብዙሕ ክሳይ ኣይኮነን። ብስርካምቢየ ነይሩ ብድላይካ። ኣነ ንመጀመርታ ክስርሓ ከለኹ ሴቸንቶ 5 ዓመት ተቐዳዲመላ፣ 5 ዓመት ኮፖ ተሰኪመ ኣትየ። ግና ካብታ ዋጋ ማኪና ንላዕሊ ኣብ ፊያት ኣነ ከፊለላ። ግና ኣቑሑት ስለ ዝነበረካ እዩ። ሕጂ ኣቑሑት ተሳኢኑ ተዘይኮይኑ፣ ወላ ሕጂ እውን ሞዲፊካራ ክንገብር ከነመሓይሽ ማካይን ኣነ ብእውነት ይስምዓኒ እዩ። ናይ ብሓቂ ይስምዓኒ። ከም ነባር ተቐዳዳማይ ነዚ መንእሰይ ወለዶ እንታይ ትምዕዶ? ጽቡቕ እዩ፣ ጽቡቕ እዩ። ብዝኾነ ግና ኣነ እንታይ እየ ዝብል፣ ካብቶም መጀመርታ ጀመርቲ ብንእስ ዝበለ ክጅምሩ ኣለዎ። ድሓር ቁሩብ ናይ ትዕግስቲ ክህሉ ኣለዎ። ቁሩብ ናይ ምትሕልላይ ክህሉ ኣለዎ። ምትሕልላይ እንተ ደኣ ኣልዩ፣ ጽቡቕ ክኸይድ ይኽእል እዩ ኢለ ኣነ ዝኣምን። ኣቶ ወልደ ሚካኤል፣ ኣዝየ የመስግነኩም። የቐንየለይ። እወን ገንዘብካ። ዝኸበርኩም ተዓዘብቲ፣ ናይ 2000 ሲሲ ቱርቦ ኣብ መበገሲ ቦታ ይርከብ ኣሎ። ናብ ግዜያዊ ስቱድዮ ክመልሰኩም። ተቐሪቦም ዘለዉ ተወዳደርቲ ናይ ሚለ ኦቶን ከምኡ እውን ናይ 2000 ሲሲ ቱርቦ እዮም። ናይ ሚለ ኦቶ ዓቢ ይሕደጎ ቮልክስዋገን 139 ሓይሊ ፈረስ ቁጽሪ 30። ዮናስ ሃብተ ሚካኤል ጆን ቮልክስዋገን ሓይሊ ፈረስ 139 ቁጽሪ 78። ዮሃንስ ፍስሃየ ቮልክስዋገን ሓይሊ ፈረስ 139 ቁጽሪ 24። በየነ ስምኦን BMW ሓይሊ ፈረስ 129 ቁጽሪ 10። ዩኤል ተስፋይ ሃይንዳይ ሓይሊ ፈረስ 139 ቁጽሪ 6። ዶሚለ ሙልጌታ ኪዳነ ሬናልት ናይ 2000 ሲሲ ሓይሊ ፈረስ 115 ቁጽሪ 20። ጊላይ ገብረ ኣምላኽ ቮልክስዋገን ሓይሊ ፈረስ 150 ቁጽሪ 44። ንጉሰ ሃብተ ኣብ ናይ ሚለ ኦቶ ሳቡሩ፣ ሱባሩ ይቕሬታ፣ ሓይሊ ፈረስ 218፣ ቁጽሪ 71። ተቐዳዳማይ ንጉሰ ሃብተ ንዓቢ ይሕደጎ፣ ንዮናስ ሃብተ ሚካኤል፣ ንዮሃንስ ፍስሃየ፣ ከምኡውን ንበየነ ስምኦን ዩኤል ተስፋይ ክልተ ዙርያ ሂብዎም ኣሎ። ቀዳማይ ክወጽእ እንተ ደኣ ኮይኑ፣ ክልተ ዙርያ ኣውጺኡ ቀዳማይ ክወጽእ። ኣስተውዕሉ፣ ከቐድም ኣቢለ ከም ዝሓበርኩኹም፣ ተቐዳዳማይ ንጉሰ ሃብተ ንዓቢ ይሕደጎ፣ ንዮናስ ሃብተ ሚካኤል፣ ንዮሃንስ ፍስሃየ፣ ንበየነ ስምኦን፣ ከምኡውን ንኢኤል ተስፋይ ክልተ ዙርያ ሂብዎም ኣሎ። ሙልጌታ ኪዳነ፣ ገላይ ገብረ ኣምላኽ ድማ ብሓባር እዮም ዝወዳደሩ ምስ ኢኤል ተስፋይ። 2000 ሲሲ ከምኡ ድማ 1800 ሲሲ ቱርቦ ዘለወን ማኪና ናይ መወዳእታ ውድድር ናይዚ መበል 19 ሃገራዊ ውድድር ቅድም መኪና ሞተር ሳይክልን ኣብ ምክያድ ይርከቡ ኣለዉ። ድሮ ቀዳመይቲ ዙርያ ኣብ ፍርቂ በጺሖም ኣለዉ። ንጉሰ ሃብተ ሱባሩ ኢምፕሬዛ ዝሓዘ ድማ ነዚ ውድድር እዚ ኣብ ምምራሕ ይርከብ ኣሎ። እዞም ተወዳደርቲ 18 ዙርያ 25.2 ኪሎ ሜትር ርሕቀት እዮም ዝሽፍኑ። ልዑል ግምት ዝወሃቦ እዚ ናይ ከቢድ ሚዛን ተባሂሉ ዝጥቀስ ውድድር ኣብ ምክያድ ይርከብ ኣሎ። ንጉሰ ሃብተ ድማ ንዓብዪ ህደጎ፣ ዮናስ ሃብተ ሚካኤል፣ ዮሃንስ ፍስሃየ፣ በየነ ስምኦን ከምኡ ድማ ዩኤል ተስፋይ ናይ ክልተ ዙርያ ሂቡ ንክቕድም እዩ ኣብዚ ውድድር እዚ ኣትዩ ዘሎ። ሙልጌታ ኪዳነን ጊላይ ገብረ ኣምላኽን ድማ ንሓንቲ ኮፓ ወይ ድማ ንሓንቲ ዋንጫ እዮም ኣብ ምጽዋት ዝርከቡ ዘለዉ። ስለዚ እታ ዝዓበየት ዕዮ ገዛ ናይ ንጉሰ ሃብተ ሱባሩ ኢምፕሬዛ ክልተ ቱርቦ ዝዓጠቐ ተቐዳዳማይ ክልተ ዙርያ ነዞም ተቐዳደምቲ እዚ ምስ ዝስዕሮም እዩ ዋንጫ ክወስድ ማለት እዩ። ንዓብዪ ህደጎ፣ ዮናስ ሃብተ ሚካኤል፣ ዮሃንስ ፍስሃየ፣ በየነ ስምኦን ከምኡ ድማ ዩኤል ተስፋይ ናይ ክልተ ዙርያ ዕድል ሂቦም ኣሎ። እዚ ልሙድ ነገር እዩ። ብዙሕ ግዜ እውን ዙርያ እንዳሃብካ ኣብ ውድድር ናይ ምእታው በበይነን ስለ ዝኾና እተን መኻይን ማለት እዩ። ክሳብ ክንደይ እዚ ውሳነ እዚ ንንጉሰ ኣርባሒ ኢልካ ትግምት? ንጉሰ እታ መኪኑ ብጣዕሚ ሓያል እያ፣ ዝተዳለወት መኪና እያ። ኣብዚ ቦታ እውን ከም ንሪኦ ዘለና መጀመርቱ እዩ ዝገብር ዘሎ፣ ግን ከምቲ ነባር ዝኸዶ ዝነበረ ከምኡ ዓይነት ኣካይዳ እዩ ዝኸይድ ዘሎ። ሕጂ ተኽእሎታት ኣለውን ጅሮ ክመጾም ንጉሰ ማለት እዩ። ስለዚ ሓደ ሓደ ጅሮ ከም ዘእተወሎም ሲ ርጉፅ ክንብሎ ንኽእል ዶ? እወ፣ ንሓደ ጅሮ ርጉፅ እንዲና፣ እቲ ካልኣይ ጅሮ ግን በታ ሓንቲ ጅሮ ተመርኪስና ኢና ክንዛረበላ። እወ፣ ንጉሰ ኣቐዲሙ ከም ዝበሎ እዚ ውድድር እዚ ንማኪንኡ ምቹእ ከም ዘይኮነ እዩ ጠቒሱልና ነይሩ። ክሳብ ክንደይ ነዛ ማኪና እዚኣ ይብድህ ኢልካ ትግምት እዚ መወዳደሪ ቦታ? እወ፣ እታ መኪና መጀመርታ ፎር ዊል ድራይቭ እያ፣ ኣርባዕተ እግራ ብሓንሳብ እዩ ዝዘውር። ነዛ መኪና ኣይከውንን እዩ፣ ምክንያቱ እታ መኪና ኣልሜኖ ፍሮንት ዊል ድራይቭ ክትኸውን ነይርዋ። እወ፣ ቅድሚ ሕጂ እውን ኮ ዶሚላ ቱርቦ ገይረን ናይ በረኸት ኣርኣያ ወላ ናይ ማት ስብሃቱ ገይራ ነይራ። ናይ ማቴዎስ ግን ኣድቫንቴጅ ካብአን ዘለዋ ፍሮንት ዊል ድራይቭ እያ፣ ናይ በረኸት ፎር ዊል ድራይቭ እያ። ሕጂ እቲ ፀወታ እውን ርኢኻዮ ኢኻ። ድሓር ቅድም ሽዑ ግን ብሓንሳብ መወዳደርቲ ስለ ዝነበራ እተን መኻይን ፅቡቅ ፀወታ ንርኢ ነርና። ሕጂ ግን ንጉሰ በይኑ ስለ ዝኾነ ንሳ እያ እታ ፀወታ ማለት እዩ። ጅሮ ሂቡ ክፃወት። እስከ ነፍሲ ወከፍ ተቐዳዳማይ እስከ ንረኣዮ ኣብዚ ፀወታ እዚ ንኣብይ ሕደጎ እስከ ንረኣዮ። ቮልክስዋገን 8 ሲሲ ካቴጎሪ ከም ናቱ ተመሳሳሊ ማኪና ዝሓዙ ድማ ዮናስ ሃብተሚካኤልን ዮሃንስ ፍስሃየን ኣብዘን ሰለስተ ሓደ ዓይነት ሓይሊ ፈረስ ከምኡ ድማ ሓደ ዓይነት ሲሲ ዘለዎ ማኪና እንታይ ምዃኑ ኢልካ ትግምት? እወ፣ ከምዚ ሕጂ ንሪኦ ዘለና ኣብ ካልኣይቲ ዙርያ ዮናስ ሃብተሚካኤል ካብ ፀወታ ወፂኡ ኣሎ። ኣብይ ሕደጎን ዮሃንስ ፍስሃየን ግን ከም ዝሪኦም ዘለና ብጣዕሚ ምትህልላኽ ዘለዎ ፀወታ እዮም ዝፃወቱ ዘለዉ። እተን መኪና ሓደ ዓይነት እዩ ክንሰን፣ ግን ናይ ዮሃንስ ፍስሃየ ብካርቡሬተር፣ ናይ ሄኖክ ድማኒ ብሬጉሌተር ማለት እዩ። ከምቲ ኣቐዲምና ዝጠቐስናዮ ንጉስ ሃብተ ንመጀመርታ ግዜ ኣብዚ ውድድር እዚ፣ ኣብዚ ናይ ጂምካና ውድድር ዝሳተፍ ዘሎ፣ ጎኒ ጎኒ ካብዚ ካታጎሪ ድማ ዩኤል ተስፋይ ንመጀመርታ ግዜ ዝወዳደር። ብቕዓት ናይዚ ተቐዳዳማይ እዚ ከመይ ክኸውን ኢልካ ትግምት ኣለኻ? እወ፣ ዩኤል ተስፋይ ከም ዝበልካዮ ካብ ኩሎም ዝነኣሰ እዩ። ቅድም እውን ኣብ ባሕቲ መስከረም ይኹን ኣብ ካልእ ዞባታት እውን ይሳተፍ ነይሩ እዩ፣ ኣብ ባፅዕ ማለት እዩ። ሕጂ ኣብዚ ኮርሶ ድማኒ ምስ ንጉሰ እውን ብጅሮ ተራኺቦም ይፈልጡ እዮም። ሕጂ እውን ካልኣይ ሻዕ ይራኸቡ ኣለዉ። ሕጂ ከምዚ ንሪኦ ዘለና ዩኤል ካብ ፀወታ ወፃኢ እዩ ዘሎ። ሕጂ ክንውስን ኣይንኽእልን ኢና ማለት እዩ። ቅልስ ኣብ መንጎ ሙሉጌታ ኪዳነን ጊላይ ገብረ ኣምላኽን ይካየድ ኣሎ። ጊላይ ገብረ ኣምላኽ ተቐዳዳማይ እዚ፣ ሙሉጌታ ድማ ድሕሪ። መጀመርታ ክልቲኦም ድሕሪት እንዲዮም ተበጊሶም። ሙሉጌታ ግን ኣብቲ ቀዳማይን ካልኣይን ዙርያ ምስ መጸት መኪና ከምቲ ዝድለ ክትኸደሉ ይከኣለትን። ጊላይ ግን በታ ዝኸዳ ብኣ ተጠቂምላ እታ ቦታ ማለት እዩ። ጽቡቕ ድሕሪ ንጉሰስ ንሱ ይመርሕ ኣሎ። ሕጂ ሙሉጌታ ኪዳነ ንጊላይ ገብረ ኣምላኽ ከርክቦ ዝኽእል ተኽእሎታት ኣዝዩ ትሑት ይብሎ ኣነ። ጊላይ ነባር ተቐዳዳማይ እዩ። እዚ ተቐዳዳማይ እዚ ኣነ ዘይተጋገ ኣብ ታሪኽ ቅድድም መኪናን ሞተር ሳይክልን ኤርትራ በኺሩ ዘይፈልጥ ተቐዳዳማይ እዩ። እዚ ጥራይ ዘይኮነ ኣብ ከተማ ባጽዕ ናይ የማን ስቴርሶ ማኪና ሒዙ ዝመጸሉ እዋን እውን ነይሩ። ስለዚ ክቱር ፍቕሪ ናይ ምውድዳር ዘለዎ ተቐዳዳማይ እዩ ጊላይ። ምስ ሙሉጌታ ከተነጻጽሮም ከለኻ ከመይ እዩ? እወ፣ ከምዚ ዝበልካዮ እንዲ ኩሉ ጊላይ ካብ ቅድም ዓመታት፣ ካብ 90ታት 80ታት እዩ ዝጎይ ተዘካሪ ነይሩ። ተጻዋታይ እውን ምስ በረኸት ዝነበረ እዋኑ ንዝክሮ ኢና። እወ። ጊላይ ከም ምኩር ተቐዳዳማይ እዩ። መጀመርታ እዛ ቦታ ክትስራሕ ከላ ኣይገበረን ነይሩ። ኣብታ ካልኣይቲ ግን ምስ ፈተና ገይሩ ተዓዊትላ እዩ እታ ቦታ። ምስ ሙልጌታ ከተነጻጽሮ ከለኻ ግን ሙልጌታ ኪዳነ ድሕሪ እዩ ጀሚሩ ኮርሶ፣ ግን ብዕድመ እውን ስለ ዘይራኸቡ ተመክሮታቶም በበይኑ እዩ ማለት እዩ። ዝኸበርኩም ተዓዘብቲ፣ ከምዚ ንዕዘቦ ዘለና ንጉሰ ሃብተ ንበየነ ስምኦን ዙርያ ደሪቡሉ ንኻልኣይ ዙርያ ንምድራብ ኣብ ምህንዳድ ይርከብ ኣሎ ንጉሰ። ንጥቀሶ ኣብ መንጎ ጊላይን ኣብ መንጎ ሙሉጌታን። እወ፣ ከም ዝበልኩኻ እዩ፣ ጊላይን ሙሉጌታን ሲ መጀመርታ ብዕድመ ኣይራኸቡን እዮም። ዝጀመሩሉ ዓመተ ምህረታት እውን በበይኑ እዩ። ሕጂ ከምቲ ግቡእ ጊላይ ሞር ኤክስፕሪየንስ ከሲቡ ኣብ ኮርሶ ቅድድም መኪና፣ ሙሉጌታ ድማ መንፈዓቱ ሓዊሱ ማዕረቶም ገዳይም ዝነበሩ ማዕሪኦም ንኸይድ እዩ ማለት እዩ። ሙሉጌታ ኣብ ኩርባ ሓያል ምዃኑ እዮም ብዙሓት ዝጠቕስዎ። ነዚ ብልጫ እዚ ብቴክኒክ እስከ ከመይ ትገልጾ? እወ፣ ሕጂ ዋላ ምስ ንጉሰ ኣብ ዝነበረሉ ውድድር እውን ንንጉሰ ኣብ ኩርባ እዩ ዝኸስበሉ ነይሩ፣ ኣብ ባጽዕ ከም ዝረኣናዮ ማለት እዩ። ስለዚ ብቕዓት ናይ ሙሉጌታ እስከ። ሕጂ እንታይ መስለካ፣ ሰብ ነናቱ ተውህቦ ኣለዎ። ናይ ጎልጎል ንፉዕ ኣሎ፣ ናይ ኣንጎሎ ንፉዕ ኣሎ፣ ናይ ምጅማር ንፉዕ ኣሎ። ጀሚሩ ኸዓ ዘይውድእ ሰብ ኣሎ። ኣብ ከምኡ መንፈዓት ናይ ሰብስ በበይኑ እዩ። ናይ ሙሉጌታ ከዓኒ ዋላ ኣብቲ ጎልጎል ንፉዕ ከሎ ኣብ ኣንጎሎ ብጣዕሚ ድፍረት ኣለዎ። ዛትስ ዋይ ድማኒ ነታ መኪና ስለ ዝመለኻ፣ ነታ መኪንኡ ዋላ ቅድሚ እዚኣ ኮሮላ ነይራቶ፣ ቅድም ኡኖ ገይሩ ገብር ነይሩ። ብዙሕ መኻይን ይቀያየሩ። ሕጂ ካብተን መኻይን ናብተን መኻይን ተመክሮ እንዳደለበ ይመጽእ ኣሎ ማለት እዩ። ስለዚ የግዲ በቲ ድፍረት የጥሪ ኣሎ፣ በቲ ድማኒ ንፉዕ ተቐዳዳማይ ይኸውን ኣሎ ማለት እዩ። ነባር ተቐዳዳማይ ብሽክለታ ዝነበረ፣ ሕጂ ድማ ነዊሕ ዓመታት እውን ኣብ ማኪና ዝተወዳደረ በየነ ስምኦን ናቱ ብዛዕባ ማኪንኡ እንታይ ንብል? እወ፣ በየነ ስምኦን ከም መኪና፣ እታ መኪና BMW እያ፣ ዓባይ እያ። ምስዘን ዘለዋ መኻይን ክትኸይድ ኣይትኽእልን እያ። ግን ብሆርስ ፓወር ተሪኢኻያ፣ ብኪሎዋት ዝረኣኻያ ዕብይ ዝበለት እያ ካብአን። በየነ ስምኦን ቀደም ብዙሕ ኮርሶ ፍለጥ ነይሩ እዩ። ሬናውልት ነይራቶ መኪና። ኣርባዕተ ሻዕ ኮርሶ ገይሩ፣ ኣርባዕተን ድማ ኣይተሳዕረን በየነ ማለት እዩ። ሕጂ ግን ካብ መኪና እዩ እምበር ኣዘዋውርኡ ብጣዕሚ ጽቡቕ እዩ ማለት እዩ። ካብዞም ዘለዉ እውን ዘድንቖ ንበየነ ስምኦን እየ ኣነ ከም ኣዘዋውራ ማለት እዩ። ምስዛ BMW ብዙሕ ፍቕሪ ኣለዎ እዩ ዝበሃል። እወ፣ ሓንቲ መኪኑ ንሳ ስለ ዝኾነት፣ ንኾርሱ፣ ንናብርኡ፣ ኩሉ ስለ ዝኾነት፣ ኦልሬዲ ለሚድዋ እዩ። ነዛ መኪና ንኻልእ ሰብ ሂብካ ዘውራ ክትብሎ፣ ክንዲ በየነ ገይሩ ዝውራ ሰብ የለን ማለት እዩ። ሕራይ፣ ዝኸበርኩም ተዓዘብቲ፣ ጸኒሕና ክንምለሰኩም ኢና። ሓፈሻዊ ስእሊ ናይዚ ውድድር እንተ ደኣ ርኢና፣ ንጉሰ ሃብተ ድሮ በየነ ስምኦንን ካልኦትን ዙርያ ደሪቡ ናብ ካልኣይ ኣብ ምህንዳድ ይርከብ ኣሎ። ስለዚ እዚ ውድድር ከምዚ ትዕዘብዎ ዘለኹም ኣብ ምቕጻል ይርከብ ኣሎ። ከምዚ ትከታተልዎ ዘለኹም ዩኤል ተስፋይን ዮናስ ሃብተሚካኤልን ካብዚ ውድድር እዚ ወፂኦም ኣለዉ። ስለዚ ኣብ ናይ 1800 ሲሲ ዝርከቡ ተቐዳደምቲ ኣቤል ይሕደጎ፣ ዮሃንስ ፍስሃየ፣ በየነ ስምኦን ኣብ ምውድዳር ይርከቡ ኣለዉ። ንጉሰ ንኻልኣይ ዙርያ ንምድራብ ኣብ ከቢድ ጻዕሪ ወይ ድማ ቅልስ ይርከብ ኣሎ፣ ዋላ እኳ በይኑ ይጓዓዝ ተሎ። ሕራይ ኬብሮን፣ እዚ ውድድር ኣብ ምቕጻል ርከብ ኣሎ ናይ 2800 ሲሲ ቱርቦ። ኣብይ ህደጎ ኣይጠቐስናዮን። እዚ ተቐዳዳማይ እዚ ነባር ተቐዳዳማይ እዩ። ብቮልክስዋገን ጎልፍ እዩ ዝወዳደር። ዝነበሮ ብቕዓት ኣብዚ ውድድር እዚ ከመይ ርኢኻዮ? እወ፣ ዓብይ ሕደጎ ከም ምኩር ተቐዳዳማይ ኢልካ ክትገልጾ ትኽእል ኢኻ። ምኽንያቱ መዋእሉ ብጎልፍ መኪና ገይሩ ነታ መኪና ስለ ዝለመዳ፣ ካብቶም ንፉዓት ተቐዳደምቲ ኢሎም ዝጽውዑ ድማ ሓደ ዓብይ ሕደጎ እዩ። ኣብዚ ሕጂ እዋን ዓብይ ሕደጎን ጨንጨ ማለት ዮሃንስ ፍስሃየን ኣብ ቅኒት ዝርከቡ ዘለዉ ተቐዳደምቲ እዮም። እስከ ናይዚኦም ክልተ ብቕዓት ብምውዳር እስከ እንተቕርብ። ጭንጨ ድሮ ዮሃንስ ማለት እዩ ኢዱ ሓፍ ብምባል ተዓጊተ ዝብል ምልክት ኣብ ምርኣይ ንኮሚተ የርእየና ኣሎ። ይኹን እምበር ኣብይ ሕደጎ ንዮሃንስ በሊፅዎ ወይ ቀዲምዎ ከይዱ ኣሎ። እስከ ናይዚኦም ክልተ ተቐዳደምቲ ድሕረ ባይቶምን ካልእ ምውሳብ ምስ ሒዞሞ ዘለዉ ማኪና ከነወዳድሮም። እወ፣ ከም ድሕረ ባይታ ክትርኢ ከለኻ ሄኖክ እዩ ሄኖክ ማለት ጀሚሩ። ዓብይ ሕደጎ። ዓብይ ሕደጎ። ንሱ እዩ ቅድሚ ዝያዳ ዮሃንስ ብሄኖክ ጀሚሩ። ኣዛን እዩ ዝፍለጥ። እወ፣ ሄኖክ እዩ ቅድም ጀሚሩ ቅድሚ ዮሃንስ። ዮሃንስ ድማ ከም ናቱ መኪና ገይሩ ብካርቡራተር ቀይሩ ድማ ካብ ኣይትሰንፍን እያ ብምባል ምስኡ ኩሉ ግዜ ይወዳደር። ናይ ሎም መዓልቲ ግን ፍሉይ ዝገበሮ ፀወታ ካብ ኩለን ፀወታታት ክልቲኦም ዝተፃወትዎ ሎም መዓልቲ ብሓንሳብ ክልቲኦም ሓያል ፀወታ ስለ ዝርእዩ ዘለዉ ማለት እዮም። ክልቲኦም ሓደ ዓይነት ማኪና እዮም ሒዞም ዘለዉ። እንታይ ብልጭኦም እስከ ፍሉይነቶም ዘለዎም ተመክሮ? መን ዝያዳ ኣብ ኩርባ፣ መን ዝያዳ ኣብ ትብዓት ኣሎ ኢልካ ትግምት? ሕጂ ኩሉ ግዜ ሓደ ዓይነት መኪና እንድሕር ኣልየን እንታይ ኢኻ ትርኢ? ኣዘዋውራ፣ መን እዩ ዝዝውር ዘሎ፣ መን እዩ ገለ። ሕጂ ንኣብነት ዮሃንስ ፍስሃየ ዓንቶይ ሓሊፍዎ ነይሩ ንሄኖክ። ናይ መኪና ብልሽት ክኸውን ይኽእል ካብ ኣዘዋውሮ ይብልኒ፣ ግን ብዝኾነ ብልሽት ከዓኒ ሄኖክ ከዓ ሓሊፍዎ መሊሱ። ሕጂ ሲ ዘዋውርኦም ነተን መኪና ሓደ ዓይነት እንድሕር ኮይነን መን እዩ ዘዋራይ ከዓ ትፈልጥ ማለት እዩ። ዮሃንስ ፍስሃየ ብዙሕ ግዜ ውድድር ናይ ዘይምውዳእ ተሪኡ ነይሩ። ኣብ ባጽዕ ኣብ ዝክሮ ኣብዚ ቀረባ ግዜ ዝተኻየደ እውን ሓደጋ ገጢምዎ ነይሩ እዩ። እዚ ተቐዳዳማይ እዚ ክሳብ ክንደይ እዩ ካብቲ ሓደጋ ተመሊሱ ማኪና ሒዙ ኣብዚ ውድድር እዚ ክመጽእ ይኽእል ኢልካ ትግመት? እወ፣ ዝኾነ ተቐዳዳማይ ሓንሳብ ናይቲ ፍቕሪ ናይቲ ስፖርት እንድሕር ሒዝዎ፣ ዋላ ተገልቢጡ፣ ዋላ ተኣሽሙ ገይሩ ሲ፣ ዋላ ሓንቲ ተኣሽሙ ኣይገብርን እዩ። ማለተይስ ተዳልዩ እዩ ንዝመጽእ ዝኣቱ መኪንኡ ኣዕርዩ። ሕጂ ካብቶም ሓደ ስምዒት ዘለዎም ተቐዳደምቲ እውን ዮሃንስ ፍስሃየ እዩ። መኪንኡ ድማ ካብ ባጽዕ ምስ ተሃርመ ኣይተዳሃልኩን ብምባል ድማ ነቲ ካልእ ዝቕጽል ጸወታቱ ብዓወት እኳ ተዘይኮነ ግን ተቓለሰ ጽቡቕ ጸወታ የርኢ ማለት እዩ። ዝኸበርኩም ተዓዘብቲ፣ ከምዚ ንዕዘቦ ዘለና ንጉሰ ሃብተ ንበየነ ስምኦን ካልኣይቲ ዙርያ ብምድራብ ድሮ ቀዳማይ ሚሽን ወይ ድማ ቀዳማይ ዕላምኡ ፈጺሙ ኣሎ። ንኻልኦት ተቐዳደምቲ ኣብ ምህዳን ዝርከብ ዘሎ ሰማያዊ ማኪና ቁጽሪ 71 ቁጽሪ ዝሓዘ ንጉሰ ሃብተ ሱባሩ ኢምፕሬዛ 2000 ሲሲ ቱርቦ ዝሓዘ። ከምዚ ንዕዘቦ ዘለና ሰለስተ ዙርያ ተሪፍዎም ኣሎ። ንጉሰ ድሮ ናይ በየነ ስምኦን ክልተ ዙርያ ብምሽፋን ናብ ካልኦት ተቐዳደምቲ ኣብ ምኻድ ይርከብ ኣሎ። እስከ ዛጊት ኣብ ዝሓለፋ ዙርያታት ዘለካ ትዕዝብቲ እንታይ ይመስል? እወ፣ ከም ዝረኣናዮ፣ ንክልተ ጅሮ ንበየነ ስምኦን ጥራሕ እዩ ኢትሉ ዘሎ። ንዓብይ ሕደጎን ዮሃንስ ፍስሃየን ግን ጅሮ ኣይመጾምን ኣሎ። ሕጂ ግን ይቀራረብ ኣሎ። ግን ከምዛ ንሪኣ ዘለና ከዓኒ ዙርያ ተቖሪጻ ኣላ። ሰለስተ ዙርያ ኮይና ተሪፍዋ፣ ሰለስተ ተሪፍዋ ኣይተቋረጸትን፣ ግን ሰለስተ ዙርያ ተሪፍዋ በሃል ኣሎ። ሕጂ ንጉሰ ድማ ናይ ሳልሳይ ቦታ ሒዙ ናይ ምውዳእሲ ተኽእሎ ኣለዎ ማለት እዩ። ዮሃንስ ፍስሃየ ጭንጨ ማለት እዩ፣ ጎማ ሃሪሙ ካብዚ ውድድር እዚ ዝተኣለ ይመስል ኣሎ። ኣብ ካልኣይ መእተዊ ናብዚ መወዳደሪ ቦታ ሕጂ ኣብ መንጎ ሙለርን ኣብይ ይሕደጎን ካልእ ቅልስ ኣሎ። ስለዚ ኣብ መንጎ ኣብይ ይሕደጎን ዮሃንስ ፍስሃየን ዝካየድ ዝነበረ ህልኽ በዚ ዘብቅዐ ይመስል ኣሎ። ኣብ 1800 ሲሲ ካታጎሪ ዝነበሩ ኣብይ ይሕደጎ፣ ዮሃንስ ፍስሃየ፣ በየነ ስምዖን ከምኡ ድማ ንጉሰ ሃብተ ክልተ ዙርያ ዝሃቦ ማለት እዩ። በዚ ተፈጢሩ ዘሎ ውድድር ኣብይ ነዚ ውድድር እዚ ብቐዳምነት ይመርሕ ኣሎ። በዚ ድማ ንጉሰ ሃብተ ንበየነ ስምዖን ክልተ ዙርያ ስለ ዘእተወሉ ኣብ ካልኣይ ደረጃ ተሰሪዑ ኣሎ። ሳልሳይ በየነ ስምዖን ኣብዚ ካታጎሪ ይርከብ ኣሎ። ኣብ መንጎ ሙሉጌታ ኪዳነን ጊላይ ገብረኣምላኽን ዝካየድ ዘሎ ውድድር ዳርጋ ኣብ ምውድኡ ይመስል ኣሎ። ጊላይ መሪሕነቱ ኣደልዲሉ ኣብ ቅድሚት ይርከብ ኣሎ። ሙሉጌታ ዋላ እግሪ እግሩ እንተሰዓበ ጊላይ ናይ ምዕዋቱ ተኽእሎ ዝያዳ ኮይኑ ይስማዕ ኣሎ። ዋላ እኳ ናይ መወዳእታ ባንዴራ ክሳብ ደይረኣና ማለት እዩ። ዕዉታት ናይ ኩሉ ካታጎሪ ብቐጥታ ድሕሪ እዚ ውድድር ናብ ሽልማት ስለ ዝንኣቱ ናብ ቦታ መሸለሚ ቅረቡ። ዕዉታት ናይ ኩሉ ካታጎሪ። ዕዉታት ናይ ኩሉ ካታጎሪ ጸወታ ይዛዘም ስለ ዘሎ ናብ ቦታ ሽልማት ቅረቡ። በዚ ንዕዘቦ ዘለና ጊላይ ቀዳማይ ኮይኑ ተዓዊቱ ኣሎ። ኣብ መንጎ ንጉሰን ኣብይ ይሕደጎን ዝካየድ ዘሎ ጸወታ ድማ በዚ ዝተዓዘብናዮ ንጉሰ ንሄኖክ ወይ ድማ ኣብይ ይሕደጎ ሓንቲ ዙርያ ደሪብሉ፣ እንተኾነ ግን ኣብ ክልተ ዙርያ እዮም ተሰማሚዖም። ስለዚ ኣብይ ይሕደጎ ዕዉት ናይ 1800 ሲሲ ኮይኑ ኣሎ። ንጉሰ ሃብተ ካልኣይ ወፂኡ ኣሎ። ንበየነ ስምኦን ክልተ ዙርያ ደሪብሉ እዩ። ንኣብይ ይሕደጎ ድማ ሓንቲ ዙርያ ዝደረበሉ ተቐዳዳማይ ካልኣይ ኮይኑ ኣሎ። ሳልሳይ በየነ ስምኦን ሳልሳይ ንምዃን ሓንቲ ዙርያ ተሪፋቶ ኣብ ጉዕዞ ይርከብ ኣሎ። ኣብ መንጎ ጊላይ ገብረኣምላኽን ሙሉጌታ ኪዳነን ዝተኻየደ ውድድር ግና ብዓወት ጊላይ ተፈጺሙ ኣሎ። ዝኸበርኩም ተዓዘብቲ፣ ከምዚ ክትከታተሉ ዝጸናሕኩም ናይ 2000 ከምኡ ድማ 1800 ሲሲ ኣብ ምዝዛም ይርከብ ኣሎ። እስከ እንታይ እቲ ናይ መወዳእታ ትንታነኻ ኣብ ጸወታ እዚ እንታይ ይመስል? እወ፣ ከምዚ ጸወታ ናይ 2000 ሲሲ ብጣዕሚ ጽቡቕ ጸወታ እዩ ጸኒሑ። ንጉሰ ድማ ሓንቲ ዙርያ ኣእትዩ፣ ብጣዕሚ ጽቡቕ እዩ ዘዊርዋ እታ መኪንኡ። ንባዕሉ ሄኖክ እውን ብጣዕሚ ጽቡቕ ጸወታ እዩ ከርኢ ጸኒሑ። ብጣዕሚ ጽቡቕ ጸኒሑ። ኣብ መንጎ ሙሉጌታን ጊላይን ዝነበረ ኸ ከመይ ረኺብካዮ? ክልተ ተቐዳደምቲ ጥራይ ንሓንቲ ዋንጫ ምጽዋቶም ቁሩብ ኣየዕበሮን ዶ ክንብል ንኽእል? እወ፣ ሙሉጌታን ጊላይን ከምተን መኪና ስለ ዘየለዋ ክልቲኤን፣ ንክልቲኦም ብሓንሳብ ንሓንቲ ዋንጫ እዮም ኣጉዮሞም፣ ብስምምዕ ናይ ሙሉጌታን ጊላይን ማለት እዩ። ጊላይ ድማ ነታ ፀወታ ስዒርዋ ተዓዊትላ ማለት እዩ። ሓራይ ዝኸበርኩም ተዓዘብቲ፣ ሕጂ ዕዉት ናይቲ ውድድር ኣብይ ይሕደጎ ኣብ ጥቓይ ይርከብ ኣሎ። ኣብይ፣ መጀመርታ እንኳዕ ሓጎሰካ። ሓራይ ከመይ ነይሩ ውድድር እስከ ሓፈሻዊ፣ እሳ ትጥቀመላ? ውድድር ብጣዕሚ ጽቡቕ ነይሩ። ብሰላም ወዲእና፣ ሓደጋ ኣይነበረን። ብዓቢኡ እቲ ጸወታ ምስ ንጉሰን ምስቶም ምሳይ ብጮተይን፣ ምስቶም ብጮተይ ምሳይን ምስ ንጉሰ እዩ ነይሩ። ንጉሰ ክልተ ጅሮ ሂቡኩም እዩ ኣትዩ። መጻና። ንሕና ኸኣ ነተን ጅሮ ከይመጻናን እቶም ብጮተይ ከይሓልፉንን እዩ እቲ ስራሕ ነይሩ። ምስ ዮሃንስ ዝነበረ ቅልስ ከ ከመይ ትገልጾ? ናተይ ናይ ጭንጭን ሓደ ዓይነት እየን። ግን ሎሚ ኢና ድሕሪ ክንደይ ግዜ ተራኺብና። ብዙሕ ግዜ ተኣብዮ ነይራ። ሎሚ ጽቡቕ ጽቡቕ ውዒልና። ግን ሓደ ስለ ዝኾና እተን መካይን ኣብቲ ንኸዶ ዝነበርና እቲ ምትህላኽ ይኸፍእ ነይሩ። ሰምታይስ ኣነ ክሕልፎ እንድሕር ኮይነስ ክሓስብ ይኽእል ኣሎ፣ ንሱ ክሕልፈን ኮይኑ ክሓስብ ይኽእል ኣሎ። ሕጂ ንሱታት እዩ እቲ ሓደ ዓይነት ማኪና ምዃን ጽቡቕ እዩ። ሓራይ ኣብይ፣ ናይ መወዳእታ ቃል ዕድል ክበካ። ኣነ ንኩሎ ተዓዘብቲ፣ ንምሉእ ህዝቢ ኤርትራ እንኳዕ ሓጎሰኒ። ንዓይ ነቶም ምሉእ መዓልቲ ክርእዩ ዝወዓሉ ብጸሓይ ከኣ እንኳዕ ብሰላም ተወደአ፣ እንኳዕ ሓደጋ ይረኸብና። የቐንየለይ ይብል። ሓራይ ኣብይ፣ ኣዝየ የመስግነካ። የቐንየለይ። ሓራይ። ዝኸበርኩም ተዓዘብቲ፣ ሕጂ ድማ ኣብ ጥቓይ ምስ ሙልጌታ ኪዳነ ብሓባር ክወዳደሩ ዝጸንሑ፣ ንሙልጌታ ኪዳነ ንሓንቲ ዋንጫ እዮም ኣትዮም ነይሮም። ዝተዓወተ ገዲም ተቐዳዳማይ ካብ ቅድድም መኪናን ሞተር ሳይክልን ቦኺሩ ዘይፈልጥ ጊላይ ገብረ ኣምላኽ ኣብ ጥቓይ ይርከብ ኣሎ። ጊላይ፣ ከመይ ነይሩ ውድድር? ኣነ ቅድድም መደብ ናይዚ ናይ ሎም መዓልቲ ብጣዕሚ ጽቡቕ ነይሩ። ጽቡቕ መበሊኡ ከኣ እንታይ ኣለካ? ኣነ እዚ ጥራይ ደሐጉሰኒ፣ እዚ ህዝቢ እዚ ትሪኦ ኣለኻ፣ እዚ ናተይ ሓጎስ። ህዝቢ ኤርትራ ሃብታም እዩ ክበሃል ከሎ ብዝርካቡ ስለ ዝሰርሕ ዝሕጎስ እዩ ሃብታም ህዝቢ ኤርትራ። ስለዚ እዚ መደብ ናይ ቅድድም ማኪና ሞተር ሳይክልን ንቐጻልነት ከምዚ ህዝቢ እንድሕር ደጊፍዎ ሲ፣ ንኣብነት ኣብ ሕብረተሰብና ሲ በጀካ ቃርሳ፣ ሻኩ፣ ካልእ ጸወታታት ቅድድም ማኪና እዩ ጀሚሩ ይብሉ ኣቦሓጎታትናን ኣቦታትናን። ስለዚ ንሕና ንዕኡ ቅርሲ ኮይኑ ክንዕቅቦን ምስ ካልእ ከባቢናን ክንወዳደር ኢና ለይትን መዓልቲ ንጽዕር ዘለና። ኣብ ዝሓለፈ ዓመት እዚ ኮሚተ ይኹን ዋላ ኣባላት ዓመት ሙሉእ ኢና ኣኼባ ጌርና ነዚኣ ክነሐጉሶም ክንብል። ጽቡቕ ነይሩ እቲ መደብ። ካብ ውድድር ቦኺርካ ኣይትፈልጥን ኢኻ። ሕሉፍ ሓሊፍካ እውን ናይ የማን ሴርሶ ማኪና ኣብ ባጽዕ ሒዝካ ዝመጸኻሉ ከሎ ኣጋጣሚ ነይሩ። ክሳብ ክንደይ እዚ ውድድር እዚ ኣብ ደምካ ኣትዩ? ደይ ወኒ፣ ወኒ ከምዚ ጓይላ ክትስዕስዕ ጥራይ ትደሊ። ወኒ እንታይ እዩ? ወኒ ንሸው ዘይኮነስ ወኒ፣ ጽቡቕ ወኒ ኣለካ፣ ሓቀኛ ወኒ፣ ሰብ ክተርኢ፣ ደገፍትኻ ክትሐጉስ፣ ሕብረተሰብ ከምዚ ኢሉ ክእከብ፣ በጀካ በዓል ናጽነት ከምዚ ህዝቢ እከብ ኣይእከብን እዩ። ትፈልጦ ኢኻ ንስኻ። ስለዚ ኣነ እቲ ቀንዲ ዕግበት ናተይ ናይዚ ህዝቢ እዚ እዩ። እቲ ምናልባት ወደሳ ዘይኮነስ ናይ ብሓቂ እዚኣ እያ ክገልጽ ዝኽእል ኩሉ ሳዕ። ጊላይ፣ ናይ መወዳእታ ትብሎ ቃል ተላ ዕድል ክበካ። ኣቤት? ዕድል ክበካ ትዛረቦ ወይ መልእኽቲ ተመሓላልፎ እንተ ደኣ ሃሊካ። ሕራይ። ኣነ እንታይ ዕድል ዘለኹ ንኩሉ ህዝቢ ኤርትራ ምናልባት ቅድድም ማኪና ናይ ሃብታማት እዩ ዝበሃል። ኣይኮነን ናይ ሃብታማት፣ ዓቕሙ ዝፈልጥ ናይ ፈላጥ ፈላጥ ስለ ዝኾነ በቲ ናህና ዓቕሚ፣ በቲ ናህና ዓቕሚ እንድሕሪ ህዝብና ኣሐጉሽና ቅድድም ማኪና ካብዛ ምዕንቃፍ ግደፉና፣ ንሕና ክንጻወት ግደፉና እየ ዝብሎም ኣነ። ኣዝየ የመስግነካ፣ እንኳዕ ሓጎሰካ። ሓራይ። ዝኸበርኩም ተዓዘብቲ፣ ሕጂ ድማ ኣብ ጥቓ ሊዮናርዶ ሞዱቺ ይርከብ ኣሎ። እዚ ተቐዳዳማይ እዚ ኣብዚ ናይ ሎም መዓልቲ ውድድር ብዘይ ማኪና ኣብ ናይ ኮሚቴ እዩ የሕሊፍዎ ግዜኡ። ሊዮናርዶ፣ ቻው ኤርሚያስ። ንምንታይ እዚ ውድድር እዚ ሓሊፉካ? ውድድር ኣጋጣሚ ቅድሚ ሕጂ ተዛሪብና ነርና። እዛ ችርኩይቱ ቁሩብ ንኢሳትኒ፣ ማኻይን ካስተንፍሳ ቁሩብ ይግባእ። ሞቶሪ ቁሩብ ሓድሽ ኮይኑ ከዓ ኣይወሰንኩን ክጎይ ማለት። ሓሚመ እየ ዘለኹ፣ ፐርከ ብጣዕሚ እዚ ደመይ ይፈልሕ ኣሎ። እዚ ጽቡቕ ጉያ ክንርኢ፣ ንፉዓት ኩሎም፣ ኣዳላልዋ ናይ ማኻይን፣ ኣዛውራ ካብ መጠን ላዕሊ ተሓጒሰ ኣለኹ ብሓቂ። ኣነ ከዓ ዝመጽእ ምሶም ክዋሳእ፣ ብዝበለጸ ክጎይ ምሶም ሬዲ ኣለኹ። ኣምላኽ ሓግዝ። መቸም በቲ ሎሚ ኦርጋኒዜሽን ትገብሩ ብሓቂ ዝድነቑ ኮሚቴ ኩሎም፣ ኩሎም ኣብዚ ሎሚ ዝተሳተፉ ምስጋና ክብል ይደሊ ማለት እዩ። ሊዮናርዶ፣ ብዙሓት ደገፍቲ ኣለዉኻ። በዞም ደገፍቲ እዚኦም ዝተሰከፍካ ወይ ዝሓሰብካ ኣይመስለንን እዩ። ምኽንያቱ እዞም ደገፍቲ እዚኦም ንዓኻ ኣብዚ ክርእዩኻ ይደልዮም። እዚ መወዳደሪ ቦታኻ ንኹሉ ተቐዳዳማይ ማዕረ እዩ ዝብጽሖ። ብኸመይ እዩ ነዚ ውድድር እዚ? ዋላስ ዋንጫ ንምእታው ንምውሳድ ጥራሕ ኢኻ ንስኻ ትወዳደር? ነቶም ደገፍቲ ናተይ ንሓሲበ ስለ ዝኾንኩ እየ ኣብዚ ደይ ምቅድዳመይ ወሲነ ማለት። እንድሕር ተዓዊትካ ጥራሕ ደኾነ፣ እንድሕር ጽቡቕ ጉያ ወዲእኻ እዩ እቲ ተቐዳዳማይ፣ እቲ ድሪኤካ ህዝቢ ድሕጎስ ቀንዲ። ኣቋሪጽካ ደስ የብሎምን፣ ይሓርቁ፣ ሕርቃን የሕድሩ ማለት። ኩሉ ግዜ ግን እንድሕር ወዲእኻ ብጽቡቕ ጉያ እንድሕር ሓጒስካዮም ዝያዳ እዮም ድሕጎሱ። ኣብዚ ግን እንድሕር ኣብቲ ደረጃ ክንበጽሕ እንድሕር ዘይንኽእል ኮይና፣ ብሰንኪ ጎማ፣ ብሰንኪ ሞቶር፣ ብሰንኪ ካምቢዮ እንድሕር ንትኩሶ ኮይና፣ ናትና መኻይን ከምቲ ኣብ ራድዮ ቅድሚ ሕጂ ተዛረብኩ ኣብ ሓደ ላይን እየን ዘለዋ። ንእሽትለይ ነገር ይትኮሳ እየን፣ ተረዲኡካ? ብኸምኡ መሰረት ሕጂ ኣብቲ ቀጻሊ ንርኢ፣ ኣምላኽ ሓግዝ፣ ዝሓሸ ከማን ባይታ ካብዚ እንድሕር ዝፍጠረልና ኮይኑ፣ ብ10 ኢድ፣ ኖም ብሓንቲ ብ10 ኢድ ክንኣቱ ደስ እንዳበለና። ኣዝየ የመስግነካ ሊዮናርዶ፣ ኣብ ውድድር ከም ንርእየካ ድማ ተስፋ ገብር። ዝኸበርኩም ተዓዘብቲ፣ ሕጂ ድማ ኣብ ጥቓ ናይ 1600 ተቐዳዳማይ ዕዉት ይርከብ ኣሎ። ናታን፣ እንኳዕ ደሓን መጻኻ። ጸንሓው። እንኳዕ ሓጎሰካ። ሓጎስ ኩላና፣ ሓጎስ ኩላና። ውድድር ብጣዕሚ ጽቡቕ ነይሩ፣ ብጣዕሚ ጽቡቕ ነይሩ። ምስ ጸቕጠ እየ ኣትየ፣ ግን ብጣዕሚ ጽቡቕ ነይሩ። እቲ ብድሆታት መኪተዮ። ማኪናይን ኣነን ከኣ ጽቡቕ ውዒልና ብል። ዝሓለፈ ኣብ ፕሮቫ ማኪና ኣብ ምጅማር ጠጠው ኢላትካ ነይራ። እዚ ስግኣት እዚ ከመይ ፈዊስካዮ? እወ፣ እቲ ናተይ ቅድሚ ሕጂ ከም ዝበልክዎ ሸምሸዲን ናስር እዩ መካኒከይ። ሽዑ እውን መጺኡ ሪእዋ እዩ። ናይ ፖምፔታ ጸገም ኮይኑ ጸኒሑ፣ ብግቡእ ክትዕረያ ቀንያ። ኣብ ጽቡቕ ምድላዋት እያ ጸኒሓ ማለት እዩ። ሶ እቲ ሽግር ኩሉ ፈዊስና ድማ ኣብ ዓወት በጺሓ ኣላ። ስለዚ ብእዋኑ ኢኻ ክሳይ ጌርካዮ? እወ፣ ብእዋን ኢና ፈዊስናዮ። ምክንያቱ እታ ሕማም ሽዓ ሪኣትና፣ ቅድሚ ሕጂ ሪኣትና። ዝሓለፈ ባጽዕ ምስ ተዓወትኩ ኮፍ ምስ በለት እያ፣ ከምኡ ሽግር ኣሪኣትና ኣይትፈልጥን እያ። ግን እቲ ጥቕሚ ፕሮቫ እዚ እዩ ማለት እዩ። ኣብ ፕሮቫ ሲ ንማኪናኻ ነብስኻ እንዲኻ ትፍትሽ፣ ሽዑ ማኪና ይፈትሸ ማለት እዩ። ካብኡ ኸዓ ተዳልየ ኩሉ ኣፖስቶ ገይረ ኣትየ ማለት እዩ። ራይ ኣዝየ የመስግነካ፣ የቐንየለይ። ዝኸበርኩም ተዓዘብቲ፣ ሕጂ ድማ ኣብ ጥቓይ ወዲ ማሪቆስ ርከብ ኣሎ። ንመጀመርታ ግዜኡ ተወዳዲሩ፣ ብዙሕ ግዜ ኣብ ብሽክለታ ኢና ንራኸብ ነርና። ውድድር ከመይ ነይሩ? ኣብ መጀመርታ ውድድርካ ምዕዋትካ እንታይ እዩ ፍሉይነት? ማራ፣ ማራ ተሓጒሰ ማለት እንታይ እሞ ክብል እየ። መጀመርያይ ምዃነይ ሽያ ከቢድኒ ነይሩ። መጀመርታ ብምዃነይ ቁሩብ ከቢድኒ ነይሩ። ደሓር ኣብቲ ኣርባዕተ ዙርያ ገለመለ ተቋጻጺረ እቲ ነገራት ከምቲ ኖርማል። ፍሉይነት ናይዚ ውድድር እንታይ ነይሩ? እስከ፣ ንመጀመርታ ግዜ ኢኻ፣ ቅድሚ ሕጂ ተመክሮ ኣይነበረካን። እስከ ዝበደሀትካ ኩርባ ወይ ድማ ዝነበረት ቦታ ኣበይ ነይራ? ዝበደሀትኒ ኩርባ እኮ እታ ንክትኣቱ ከለኻ እያ ከባድ። እሳ እያ ቁሩብ ተሸግረኒ ነይራ። ካልእ ሽዑ ኣብቲ ኣርባዕተ ዙርያ እቲ መወዳድርትና ኣብቲ ምስ ተዓጽወ ወዲ መዓሾ ዓጺኒ ሽዑ ብሓመድ ወጺኤ ከይደ። ሽዑ ምስ ተኣሽሙ ግን ኣብዚኣ ጅራ እንዳረኣኹ ተቋጻጺረያ እታ መገዲ ማለት እዩ። ጽቡቕ ናይ ውድድር ግዜ ይምነየልካ። ካብ ዝለዓለ ዓወት ኣመዝጊብካ ንሽምካን ንሽም ሃገርካን ከተጸውዕ ምንዮትና እዩ። ኣዝየ የመስግነካ፣ የቐንየለይ። ሓራይ። መጀመርታ ሽምካን ንተዓዘብቲ ብምልላይ እስከ ውድድር ከመይ ነይሩ? ዓወት ወልዱ እበሃል። ጸወታ ብጣዕሚ ጽቡቕ ነይሩ። ሕጉስ እየ። ፕላስ መኪና ዘዳለወለይ ንዖም ከመስግኖም እፈቱ። ዘዋሪ እየ ጥራይ ኣነ፣ ንሶም እዮም ኣዳልዮም ሂቦምኒ መኪናይ። ሳምሶም መሓሪ፣ ሳይሞን ተስፋይ እዮም ኣዳልዮምለይ እዚኣ መኪና። ብጣዕሚ ጽቡቕ፣ ተሓጒሰ። ዓወት ወልዱ፣ እቲ ካታጎሪኻ ብዙሕ ግዜ ናይ ማኪና ብቕዓት ጥራሕ ዘይኮነ፣ ናይ መካኒክ ብቕዓት እውን ዝረኣየሉ ካታጎሪ እዩ። ክሳብ ክንደይ እዮም እቶም ናትካ መካኒክ ነዚ ውድድር እዚ ክትዳሎን ክትዕወትን ዘኽኣሉኻ? ብጣዕሚ እዮም፣ ዳርጋ ንሶም እዮም ዝወዳደሩ ክብል እኽእል እየ። ብጣዕሚ ጽቡቕ እዮም ደፊኦምኒ። ሞራልን ተስፋን መኪና ኩሉ ብግቡእ ገይሮም ሂቦምኒ ናብዚ ደረጃ ክበጽሕ ክኢለ ማለት እዩ። መወዳእታ ቃል ተለካ ወይ ትብሎ ተመሓላልፎ መልእክቲ ኣሎ? መኪና ዘዳለወለይ ንሳምሶም የቐንየለይ ክብሎ ጥራይ እየ ዝደሊ። ኣመስግነካ ዓወት፣ እንኳዕ ሓጎሰካ። ሕጂ ድማ ኣብ ጥቓይ ነባርን ገዲምን ተቐዳዳማይ ይኹን እምበር ልዕሊ ሓንቲ ዙርያ ክጓዓዝ ዘይከኣለ ብሰንኪ ብልሽት ማኪና ካብ ውድድር ዝወፀ በረኸት ኣርኣያ ይርከብ ኣሎ። በረኸት፣ መጀመርታ ጽቡቕ ዕድል ኣይረኸብካን፣ ኣብ መንጎ ኢኻ ኣቋሪጹ። እስከ እቲ ስምዒት እንታይ ነይሩ? ኩሉ ግዜ ጽቡቕ ዕድል የለን፣ ግን ናይ መዓልቲ ጉዳይ ኩሉ ግዜ ኩላህና ጽዒርና ክመላልና ስለ ዘይከኣለ ጠጠው ኢላ እታ ማኪና። ኔክስት ዝቕጽል ዘሎ ጸወታ ጽቡቕ ጸወታ ክንርኢ። በረኸት፣ ካብ ውድድር ወጺኻ እምበረ ኣብዚ ውድድር እዚ ብወድኻ ብኬብሮን ክትንትነልና ነዚ ሓፈሻዊ ኩነታት ክገልጸልና ውዒሉ እዩ። እታ ማኪና ክሳብ መወዳእታ እዋን ጽቡቕ ከም ዝነበረት እንተኾነ ግን ቅድሚ ውድድሩን ቁርትለይ ከም ዝኣበየትካ ገሊጹለይ ነይሩ። ስለዚ እስኻ መካኒክ ምስ ምዃንካ እዚ ውድድር እዚ ኸኣ ኣዝዩ ኣገዳሲ እንድሕር ነዊሕ እዋን ምክያዱንሲ ክሳብ ክንደይ ስነ ኣእምሮኣዊ ሃስያ ኣስዒቡልካ ኢልና ንግምት? ኩሉ ግዜ እንድሕር ቀጻሊ ዘየሎ፣ እታ ማኪና ቀጻሊ ዘይትፍትና ኮይንካ፣ እንታይ ሽሙ ክትገብር ኣይትኽእልን ኢኻ። እዚ ኩሉ ህዝቢ ተጸቢዩካ ኸኣ ዘሕዝን እዩ። ብጣዕሚ ዘሕዝን። ክዛረብ ኣይኽእልን እየ። ራእይ፣ ኣዝየ የመስግነካ፣ በረኸት፣ የቐንየለይ። ዝኸበርኩም ተዓዘብቲ፣ ሕጂ ናይ ሽልማት ምዕዳል ስነ ስርዓት ክካየድ እዩ። ናብቲ ስነ ስርዓት ናብ ግዝያዊ ስቱድዮና ክመልሰኩም። ሕራይ ስነ ስርዓት ምዕዳል ሽልማት ከነካይድ ኢና። ፈለማ ሽልማቶም ዝቕበሉ ጀመርቲ ናይ 1000 ሲሲ እዮም። ሽልማት ዝዕድለልና ኣካያዲ ስራሕ ቶታል ኣቶ ስምኦን ወልደሚካኤል። ሽልማት ዝዕድለልና ኣቶ ስምኦን ወልደሚካኤል። ኣብ ጀመርቲ 1000 ሲሲ ሳልሳይ ተርታ ዝሓዘ ዓወት መሓሪ። ሳልሳይ ደረጃ ዓወት መሓሪ። ካልኣይ ኣብርሃም ኣርኣያ። ካልኣይ ኣብርሃም ኣርኣያ። ቀዳማይ ኣልኣዛር ስምኦን። ቀዳማይ ኣልኣዛር ስምኦን። ሽልማት ቀልጢፍኩም ዓድሉልና። ኣቶ ስምኦን ሽልማት ዓድሉልና። ዕዉታት ሞተር ሳይክል ተቐረቡ። ዕዉታት ሞተር ሳይክል ተቐረቡ። ሕራይ ነመስግነካ ኣካያዲ ስራሕ ታም ኦይል ኣቶ ስምኦን ወልደሚካኤል። ሕራይ ዕዉታት ሞተር ሳይክል ተቐረቡ። ካብ 125 ሲሲ ዕዉታት ሞተር ሳይክል ሳልሳይ ሰሎሙን ተስፋይ። ሳልሳይ ሰሎሙን ተስፋይ፣ ካልኣይ ያፌት መስፍን፣ ቀዳማይ ቶማስ ኣፈወርቂ። ቀልጢፍኩም ናብ መድረኽ ቅረቡና። ቶማስ ኣፈወርቂ፣ ያፌት መስፍን፣ ሰሎሙን ተስፋይ ብቕልጡፍ ናብ መድረኽ ቅረቡ። ሕራይ፣ ቀዳማይ ቶማስ ኣፈወርቂ፣ ካልኣይ ያፌት መስፍን፣ ሳልሳይ ኣሮን መስፍን። ሽልማት ዝዕድለና ሓላፊት ምክትታል ደቂ ኣንስትዮ ወይዘሮ ጅሮም ኣምለሶም። ወይዘሮ ጅሮም ሽልማት ዓድልና። ሕራይ፣ 175 ሲሲ ተዳለዉ። 175 ሲሲ ተዳለዉ። የቐንየልና። ቢዘን ካሜራማን ብቕልጡፍ ናብ ሓበሬታ ምጻእ። ውጽኢት ከነተዓራሪ ስለ ዘለና ብቕልጡፍ ናብ ሓበሬታ ምጻእ። ቢዘን ካሜራ። ሕራይ ነመስግነኩም ዕዉታት 125። ሕራይ ዕዉታት 175 ሲሲ ሽልማት ዝዕድለልና ፕሬዚደንት ፌደሬሽን ቅድድም ሞተር ሳይክልን ውድድር መኪናን ኣቶ ኮሎኔል ንጉሰ ግርማይ። ኮሎኔል ንጉሰ ግርማይ። ዕዉታት ቀዳማይ ናሆም ይትባረኽ፣ ካልኣይ ዮናስ ፀሃየ፣ ሳልሳይ ዮሃንስ ይትባረኽ። ኣስማትኩም ተጠቐስኩም ቀልጢፍኩም ናብ መድረኽ ደይቡ። ዕዉታት 1000 ሲሲ ነባራት ተቐረቡ። ዕዉታት 1000 ሲሲ ነባራት ተቐረቡ። ሕራይ፣ ካብዚ ቀጺልና ዕዉታት ናይ 1000 ሲሲ ነባራት ሽልማት ዝዕድለልና ማናጀር ቶታል ፍቕረት የልዲዝ ናብ መድረኽ ንዕድም። ካያዲ ስራሕ ቶታል ፍቕረት የልዲዝ። ካብ ናይ 1000 ሲሲ ነባራት ሳልሳይ ሚካኤል እስቲፋኖስ፣ ካልኣይ ኣላይ ወልደሚካኤል፣ ቀዳማይ ዓወት ወልዱ ናብ መድረኽ ደይቡ። ቀዳማይ ዓወት ወልዱ፣ ካልኣይ ኣላይ ወልደሚካኤል፣ ሳልሳይ ሚካኤል እስቲፋኖስ። ዕዉታት 1000 ሲሲ ነባራት። ሕራይ፣ ናይ 1300 ሲሲ ኣብ ዳንነት ስለ ዘሎ፣ ናብ 1600 ሲሲ ቢ ክንሰግር ኢና። ሽልማት ዝዕድለልና ኮሎኔል ሰሎሞን ስዩም፣ ሓላፊ ምክትታል ሃገራውያን ፌደሬሽናትን ኦሎምፒክ ኮሚተ ኤርትራን። ዕዉታት፣ ሳልሳይ ሙልጌታ ሃይለ፣ ካልኣይ ኣቤል ምስግና፣ ቀዳማይ ዮናታን መብራህቱ። ናብ መድረኽ ንጽውዕ። ቀዳማይ ዮናታን መብራህቱ፣ ካልኣይ ኣቤል ምስግና፣ ሳልሳይ ሙልጌታ ሃይለ። ዕዉታት 1600 ሲሲ ቢ። ቁጸርዎም፣ ቁጸርዎም። ከይተርፉና ቁጸሩ። ሕራይ፣ ነመስግነኩም፣ የቐንየልና። ንዕዉታት 1600 ሲሲ ኤ ሽልማት ዝዕድለና ኮሎኔል ብራኺ ሃይለ ናብ መድረኽ ብኽብሪ ንዕድም። ኮሎኔል ብራኺ ሃይለ ናብ መድረኽ ብኽብሪ ንዕድም። ዕዉታት 1600 ሲሲ ኤ ተዳለዉ። ሳልሳይ ዮናስ ኪዳነ፣ ካልኣይ ተዓገስ ዓንደብርሃን፣ ቀዳማይ ቢንያም ማሪቆስ። ዕዉታት 1600 ሲሲ፣ ቀዳማይ ቢንያም ማሪቆስ፣ ካልኣይ ተዓገስ ዓንደብርሃን፣ ሳልሳይ ዮናስ ኪዳነ። ናብ ስቴጅ ደይቡ። ሕራይ ሽልማት ዝዕድለልና ሓላፊ ምምዕባል ዓቕሚ ሰብ ሚኒስትሪ ትምህርቲ ኣቶ ጴጥሮስ ሃይለማርያም ናብ መድረኽ ብኽብሪ ንዕድም። ኣቶ ጴጥሮስ ሃይለማርያም፣ ሓላፊ ምምዕባል ዓቕሚ ሰብ ሚኒስትሪ ትምህርቲ፣ ሽልማት ክትዕድለልና ናብ መድረኽ። ዕዉታት 1800 ሲሲ ከምኡ እውን 2000 ሲሲ ተቐረቡ። ሕራይ ንዕዉታት 1800 ሲሲ ከምኡ እውን 2000 ሲሲ ሽልማት ዝዕድለልና ኣምባሳደር ዘመደ ተኽለ፣ ኮሚሽነር ኮሚሽን ባህልን ስፖርትን ኤርትራ። ኣምባሳደር ዘመደ ተኽለ ብኽብሪ ናብ መድረኽ ንዕድም። ዕዉታት 1800 ሲሲ፣ ሳልሳይ በየነ ስምኦን፣ ካልኣይ ንጉሰ ሃብተ፣ ቀዳማይ ዓቢ ይሕደጎ። ዕዉታት 1800 ሲሲ፣ ቀዳማይ ዓቢ ይሕደጎ፣ ካልኣይ ንጉሰ ሃብተ፣ ሳልሳይ በየነ ስምኦን። ንጉሰ ክልተ ዙርያ ሂቡ ንጸወታ ንምምቃር ኣብዚ ውድድር እዚ ክሳተፍ ብምኽኣሉ፣ ፈደረሽን ውድድር ሞተር ሳይክልን ቅድድም መኪናን ምስጋንኡ የቕርበሉ ኣሎ። ሕራይ ነመስግነኩም ዕዉታት 1800 ሲሲ። ናብ 2000 ሲሲ ክንሰግር ኢና። ኣምባሳደር ዘመደ ተኽለ ሽልማት ክዕድለልና። ኣብዚ ርሕቀት እዚ ሓደ ዕዉት ጥራሕ እዩ ዘለና፣ ኣቶ ጊላይ ገብረ ኣምላኽ። ኣብዚ ርሕቀት እዚ ብተመሳሳሊ ከም ናይ ንጉሰ ኣቶ ሙልጌታ ኪዳነ ካብ ዓቐኑ ንታሕቲ ወሪዱ ንጸወታ ከመቅር ኢሉ ኣብዚ ውድድር ብምእታዉ ፈደረሽን ውድድር ቅድድም መኪናን ሞተር ሳይክልን ምስጋንኡ የቕርበሉ። ስለቲ ተወፋይነቱ ኣዚና ነመስግን። ሕራይ ሓንቲ ደቂቕ ናይ 1300 ኮሚተ ዳንነት ወዲኦማ ኣለዉ እታ ውፅኢት ናብኣ ክንሰግር ኢና። ሕራይ ሓደ ሽልማት ኣለና። ኩላትኩም ከም ዝተኸታተልኩሞ ኣብዚ ውድድር እዚ ክልተ ደቂ ኣንስትዮ ውድድር ኣካይደን ነይረን። ኣብ ሞተር ሳይክል 125 ሲሲ ኤደን በረኸት፣ ከምኡ እውን ኣብ 1000 ሲሲ ፌበን ክብሮም። ንክልቲአን ደቂ ኣንስትዮ ተቐዳደምቲ መተባብዒ ኣለና። ሓላፊት ምክትታል ደቂ ኣንስትዮ ጅሮም ሽልማት ትዕድለልና እያ። ክልቲአን ደቂ ኣንስትዮ ናብ መድረኽ ቅረባ። ፌበን ክብሮም ከምኡ እውን ኤደን በረኸት ኣተባብዕወን ነዘን ደቂ ኣንስትዮ። ጣቕዒት፣ ጣቕዒት። እዘን ተቐዳደምቲ ናይ ብሓቂ ምትብባዕ ዝግበአን ተወዳደርቲ እየን። ካልኦት እውን ኣሰረን ክስዕባ በዚ ኣጋጣሚ እዚ ንጽውዕ። ፌበን ክብሮም ከምኡ እውን ኤደን በረኸት፣ ስለቲ ተሳትፎኽን ስለቲ ተበግሶኽን ብሽም ኩሎም ኣፍቀርቲ ናይዚ ውድድር እዚ ነመስግነክን። ሕራይ ይቕሬታ፣ ቀሪቦም እዮም፣ ወዲኦሞ እዮም። ናይ 1300 ሲሲ ዕዉታት ንምፍላይ ኮሚተ ዳንነት ቪድዮ ይከታተሉ ስለ ዘለዉ ኢና። ይቕሬታ፣ ወዲኦም እዮም። ኣብ መንጎ ሚልክያስ ገዛኢ ወዲ ካሕሰን ሰናይ ተመስገንን ተመስሪቱ ዘሎ ክሲ ኮሚተ ዳንነት ኣብ ሓጺር ደቓይቕ ትውድኦ ኣላ። ኩላህና ንእሽተይ ትዕግስቲ ንግበር፣ ብቪድዮ ትከታተሎ ስለ ዘላ። ኣባላት ፈጻሚት ዝኸበርኩም ሽማግለ ተኸታተልቲ፣ ከም ዝትከታተልዎ ፌደሬሽን ዘለኹም መበል 19 ሃገራዊ ውድድር መኪናን ሞተር ሳይክልን ከም ዝተዓዘብኩምዎ ተዛዚሙ ኣሎ። ስለ ምክትታልኩም ኣዚና ነመስግን። ናይ መወዳእታ ናይ ሓንቲ ዙርያ ብጉዳይ ዳንነት ንሽልማት ከነቕርብ ከኣልናን። ይኹን እምበር እቲ ካልእ ከም ዝተኸታተልኩምዎ ብምዕሩግ ብዕዉት ብኣሽሓት ዝቑጸር ህዝቢ ከም ተሳተፎ ከተረጋግጹ ወይ ክንርኢ ክኢልና ኣለና። ስለ ምክትታልኩም ኣዚና ነመስግን። ምስ ኩሎም ኣባላት ኤሪ ቲቪ ምስ ንፋነውኩም ሰላም።